ሰላም ዝኸበርኩም ተኸታተልቲ ሲኔማ ሰመረ ዩቱብ ቻነል፣ ከመይ ቀኒኹም? ከመይ ኣለኹም? ኣብ ዘዘለኹሞ ሙሉእ ሰላምን ጥዕናን ንምነየልኩም። ኣብ ዘለናዮ ንሕና እውን ጽቡቕ ኣለና፣ ምስ ሙሉእ ሰላምን ጥዕናን መደባትና ነካይድ ኣለና። ከምቲ ጽቡቕ ዘለናዮ ጽቡቕ ክትህልዉ ሰብ ሙሉእ ተስፋ ኢና። ጽቡቕ እምበኣር ናብ ናይ ሎሚ ጋሻና ክንሰግር፣ ሎሚ ቀሪብናዮ ዘለና ጋሻ ኣብ ስነ ጽሑፍ ወይ ኣብ ሊትሬቸር ዝነጥፍ ጋሻ እዩ። ብዝያዳ እኳ ዕሙቕ ኢልና ኣብኡ እቲ ቃለ መሕትትና ኣብቲ ዕላልና ክነኣትዎ ኢና። ብዓቢኻ ከምዚ ትርእይዎ ዘለኹም እዚ ጋሻ እዚ ዓይነ ስውር እሞ ኸዓ ብዓውዲ እንግሊሽ ሊትሬቸር ዲግሪ፣ ብማዕርግ ዲግሪ ዝተመረቐ እዩ። እምበኣር ሙሉእ ሽሙ ድሕረ ባይትኡ ካብኡ ክንረኽቦ ኢና። ኣለም፣ እንኳዕ ደሓን መጻኻ። ሙሉእ ሽምካን ድሕረ ባይታኻን ክተላለየልና። እሺ፣ የቐንየለይ። መጀመርያ ንናይ ቻነል ዩቱብ ሲኔማ ሰመረ ነዚ ዕድል እዚ ክትህቡኒ ምኽኣልኩም ከመስግን ይደሊ። ብድሕሪኡ ስመይ ኣለም ዘርኣይ ይበሃል። ድሕረ ባይታይ እንተ ደኣ ኮይኑ ካብ 1988 ኣብ ስደት ኣብ ዝነበርሉ ስድራ ኣብ ኢትዮጵያ ነጌለ ቦረና ዝተባህለ ቦታ እየ ተወሊደ። ድሕሪ ናጽነት ከም ኩሉ ኤርትራዊ ዓድና ኢሎም ምስ መጹ ኣብ መባእታ ቤት ትምህርቲ ኣብ ቤት ትምህርቲ ዓይነ ስውራን ኣብ ራህባታ፣ ማእከላይ ደረጃ ኣብ ቤት ትምህርቲ ዳሉል፣ ከምኡውን ካልኣይ ደረጃ ኣብ ቤት ትምህርቲ ኢሳቅ ተወልደ መድህን ገዛ ኻንሻ ትምህርተይ ብምዝዛም ናብ ሳዋ ኣብ መበል 19 ዙርያ ወሪደ። ብዝሓሸ ነጥቢ ኸዓ ናብ ኮሌጅ፣ ኮሌጅ ኦፍ ኣርት ኤንድ ሶሻል ሳይንስ ተጸንቢረ። ኣብ 2011 ብእንግሊሽ ሊትሬቸር ቢኤ ዲግሪ ተመሪቐ ኣብ ስራሕ እየ ዘለኹ። ጽቡቕ ኣለም፣ ደሓን ዝኾነ ድሕረ ባይታ ሂብካና ኣለኻ። እስከ ቁሩብ ቅድሚ ናብኡ ምእታውና፣ እዚ ዓይነ ስውርነት መዓስ እዩ ጀሚሩ? ካብ ፈለማ ድዩ ድሒሩ ዝመጸ ስንክልና ድዩ? ከመይ እዩ ናቱ? እወ፣ እዚ ስንክልና ካብ ኒፍዮ እዩ። ኣብ ንእስነትና ኣጋጣሚ እቲ ዝነበርናዮ ቦታታት ካብ ከተማታት ርሕቕ ዝበለ ስለ ዝኾነ፣ በቲ ባህሊ ናይቲ ሕብረተሰብ ከኣ ኒፍዮ ኣብ ገዛ ዝኾነ ክንክናት ጌርካ ትወጽእ እያ ዝብል እምነት ስለ ዝነበረ፣ ናብ ሕክምና ወይ እውን እቲ ሕክምናዊ ንጥፈታት ዝግብኦ ነገር ኣይረኸብካን። ኣይረኸብናን። ኣብ ኢትዮጵያ እዩ እዚ? ኣብ ኢትዮጵያ እዩ። ብንፍዮ እዩ እቲ ሕማም ብሓጺሩ። ጽቡቕ። ደሓን ሕጂ እውን እቲ ዓይነ ስውርነት ካብ ዝኾነ ይኹን ኣይዓንቀጸካን። ድሮ ብዓውዲ ዲግሪ፣ ብዓውዲ እንግሊሽ ሊትሬቸር ማዕርግ ቢኤ ዲግሪ ተመሪቕካስ፣ ካብኡ ሓሊፍካ እውን ኣብ ናይ ስነ ጽሑፍ፣ ኣብ ስነ ጥበብ፣ ኣብ ዝተፈላለዩ ዓውድታት ትነጥፍ ዘለኻ ሃብሮም መንእሰይ ኢኻ። ብዝኾነ ጽቡቕ፣ ናብ ዕላልና ክንኣቱ። ናይ ሎሚ መራኸቢ ጉዳይና ኮይኑ ዘሎ፣ ኣብ ትርጉም መጽሓፍቲ ትነጥፍ ኣለኻ እሞ፣ ሓንቲ መጽሓፍ ድሮ ተርጒምካ ንሕትመት ኣቃሪብካያ ኣለኻ። ሕጂ ብዛዕባ እዛ ተርጒምካ ኣቕሪብካያ ዘለኻ መጽሓፍ ክንዘራረብ ኢና እሞ፣ እንታይ መጽሓፍ ኢኻ ንትርጉም ቀሪብካ ዘለኻ እስከ? እወ፣ እዚ ስነ ጽሑፍ ኦልሬዲ ዝተመረቅኩሉ ዓውዲ ሊትሬቸር ስለ ዝኾነ፣ ኣብኡ ክነጥፍ ግዴታ እዩ። እዚ ስነ ጽሑፍ ዕሙቕ ዝበለ እዩ። ኣክቹዋሊ፣ ነቲ ሰብ ክትዛረበሉ ከለኻን ኣብ ባይታ ክትሪኦን ስፍሕ ዝበለ ዓውዲ ኮይኑ፣ እታ ትርጉም ኣዳልያ ዘለኹ ሕጂ፣ ፍቅር እስከ መቃብር ትብል ናይ ኢትዮጵያ ዓባይ ሊትሬቸር ወይ እውን ብሊትሬቸር ትረአ መጽሓፍ እያ። ብትርጉም ናብ ትግርኛ ብምቕያር ናብ ህዝቢ ክቕርባ ኣዳልየ ኣለኹ። ብዓቕመይ ንእሽተይ ኣበርክቶ እዩ። ጽቡቕ፣ ደሓን። ክንደይ ዓመት ዝገበረት እያ እዛ መጽሓፍ እስከ? ሕጂ ሕብረተሰብ ምናልባት እዛ ፍቅር እስከ መቃብር ዝብልሲ ኣብ ብዙሕ ዘረባታት ትስማዕ እንድያ። ክንደይ ዓመታት እያ ጸኒሓ? ብቋንቋ እንታይ እያ ተጻሒፋ ጸኒሓ? እዛ ፍቅር እስከ መቃብር ትብል ናይ ኢትዮጵያ ድርሰት እያ፣ ብሃዲስ ኣለማየሁ ዝተደርሰት እያ። ኣብ 60ታት ዝተደርሰት ኮይና፣ ዓባይ ናይ ሊትሬቸር መጽሓፍ እያ ኣብ ኢትዮጵያ። እዛ መጽሓፍ እዚኣ ዕምቆታ ገፊሕ እዩ። ኩሉ ሰብ ብልክዕ እቲ ዝበዝሕ ሰብ ዋላ ትግርኛ ተዛራቢ ይኹን እቲ ኣርእስታ ፈልጥ እዩ። እቲ ትሕዝቶኣ ምናልባት ከመይ እዩ ፈልጦ ክእል ዶ ኣይክእልን፣ ኣነ ኣብዚ ኮይነ ሕጂ ክዛረብ ኣይክእልን እየ፣ ግን ዝበዝሕ ሰብ በርእስታ ከም ዝፈልጣ እዩ ዝፈልጥ። እወ፣ ኩሉ ሰብ ሲ፣ ፍቅር እስከ መቃብር ሲ። እወ። ኣጋጣሚ ከዓ ከም ዘይተተርጎመት ምስ ተሓበርኩ ኣነ ዓቕመይ ዘየበርክት ብምባል እየ ነዛ መጽሓፍ እዚኣ ክተርጉማ ተበጊሰ ማለት እዩ። ተርጉመያ እውን ወዲኤ። እወ፣ ሕጂ ነዚ ቋንቋ ኣምሓርኛ ናብ ቋንቋ ትግርኛ ኢኻ ትትርጉም ዘለኻ። እወ። ምልከት ናይቲ ቋንቋ ትግርኛ፣ ምልከት ናይቲ ቋንቋ ኣምሓርኛ ኣሎ ድዩ ኣብ ክልቲኡ? ነዚ ናይዚ እዩ መጀመርያ ባይታ ዝኾነካ ምልከት ናይዚ ክልቲኡ ቋንቋታት እዩ እሞ፣ እስከ ብዛዕባ እዚ ናትካ ምልከት ኣብዚ ክልተ ቋንቋታት ከመይ ይመስል? ሕጂ ምልከት ከምቲ ኣቐዲመ ኣብ ድሕረ ባይታይ ዝገለጽክዎ፣ ናተይ ዝተወለድኩሉ ቦታ ብስደት ስድራ ቤት ኣብ ኢትዮጵያ ኣብ ዝነበርሉ እዋን፣ ኣብ ኢትዮጵያ ኣብ ኣምሓራ ዝዝረበሉ ወይ እውን ኣምሓርኛ ዝዝረበሉ ከባቢታት እዩ ነይሩ። ካብ ዝተበጊሰ እቲ ኣፈይ ደኽፈትኩሉ ቋንቋ እውን ኣምሓርኛ እዩ። ምክንያቱ ኣብኡ ስለ ዝተወለድኩ። ሕጂ እቲ ናይ ኣምሓርኛ ቋንቋ ክሕድሰኒ እዩ ኣይብልን እየ። ግን ብዕምቆት ብልክዕ እቲ ቋንቋ ናይ ኣምሓርኛ ይላበሶ እየ ኢለ ክዛረብ ከዓ እዚ መጽናዕቲ እውን ዝሓትት ጉዳይ ስለ ዝኾነ ከብሎ ኣይክእልን እየ። ዓቕመይ ግን ፈቲነ እየ። ዝበዝሕ እውን ዳርጋ ጽቡቕ ተቐባልነት ረኺባ፣ ዋላ ብህየሳ እውን ሓሊፋ ኣላ። ጽቡቕ። ድሓሸ ስራሕ ተሰሪሑ ዝብል መረዳእታ ሂቦምን ኣለዉ። ምናልባት ኣብ ትርጉም ትራንስሌሽን ዝብልዎ ዝያዳ ኣብ ውሽጢ ቋንቋ ኣብቲ ሞያ ስለ ዘለኻ፣ ናብ ሓደ ቋንቋ ክትልውጥ እንከለኻ፣ ባህሊ፣ ልምድን ክብርን ናይቲ ሕብረተሰብ፣ ናይቲ ትልውጠሉ ዘለኻ ኣበሃህላታት ዝተፈላለየ ኣሎ ኣብ ግምት ክኣቱ ዝግብኦ ይብለካ እዩ እሞ፣ ብዓብዩ እኳ እቲ ክልቲኡ ሕብረተሰብ፣ እቲ ናይ ኣምሓራን ናይ ኤርትራን ዝተወሰነ፣ ናይ ኢትዮጵያን ናይ ኤርትራን ዝተወሰነ ዝምድናታት ናይ ልምድን ክብርን ናይ ሃይማኖታውን ማሕበራውን ባህላውን ዝኾነ ድሕረ ባይታ ስለ ዘለዎ ምናልባት ቅርብርብ ዝበለ ክኸውን ይኽእል እዩ። ኣብ ካልእ ግዜ ግን ከመይ ይመስል እስከ? ኣብዚ እውን እንታይ ቁሩብ ቻለንጅ ገይርካ ወይ እንታይ በዲህካ ነይሩ ኣብቲ ባህላውን ልምዳውን ክብርታት ዝተፈላለየ ዘሎ ማሕበራውን ባህላውን ኩነታት? ብሓቂ እዩ። እዚ ክትብሎ ዝጸናሕካ ልክዕ እዩ። ምኽንያቱ ኣብ እቲ ባህሊ፣ ስነ ምግባር፣ ኣካይዳ፣ ኩሉ እቲ ንጥፈታት ዝበዝሕ ክፋሉ ብባህሊ ምስ ኤርትራ ዝተኣሳሰር እዩ። ሕጂ ካብዚ ልምድታት፣ ካብዚ ባህልታት፣ ካብዚ ስነ ምግባር ናይቲ ሕብረተሰብ ክትርሕቕ ኣይትኽእልን ኢኻ። ዳርጋ ተመሳሳልነት ስለ ዘለዎ። ከም ስነ ቋንቋ ትራንስሌሽን ወይ እውን ትርጉም ክትብል ከለኻ ግን ክብድ ዝበለ ዓውዲ እዩ ብልክዕ። ግን እቲ ዓውዲ ዝተመረቅኩሉ እውን ንሊትሬቸር ዝውክል ስለ ዝኾነ እቲ ዓውዲ ሓጊዝኒ እየ ክብል ዝኽእል። ጽቡቕ። እስከ እሞ ናብኣ ክንኣቱ፣ ገለገሊኡ እውን ኣብ መንጎ መንጎ ነእትዎ ሕቶታት ክህልወና እዩ እሞ፣ ፍቅሪ እስከ መቃብር ናይ ፍቅሪ መጽሓፍ ድያ? እንታይ እያ? እስከ ግለጸልና ብዛዕባኣ። እወ፣ ፍቅሪ እስከ መቃብር ወይ እውን ፍቅር እስከ መቃብር ትብል ኣዝያ መሳጢት፣ ሰሓቢት፣ ፍቅራዊት ዛንታ እያ። ንብዙሕ ጉዳያት ግን ኣብ ውሽጣ ትትንክፍ እያ። ንብዙሕ ጉዳያት ክብል ከለኹ ገለ ካብኡ እቲ ሽግራት ናይ መብጽዓ፣ ካልእ ድኽነትን ክብደቱን ኣሎ። ናይ ክብሪ ባርነት ዝበሃል ደሓር ክንትንትኖ ንፍትን ንኸውን። ከምኡውን ከንቱ ኣተሓሳስባን ውጽኢቱን፣ ብዓቢኡ ኸኣ እታ ኣርእስቲ ከም ዝሕብሮ እቲ ጽንዓት ኣብ ፍቕሪ፣ ጽንዓት ኣብ ፍቕሪ ክሳብ መወዳእታ ህይወት፣ ከምቲ ትሕዝቶ ኢልዎ ዘሎ ስጋብ መቓብር ዝገልጽ ማለት እዩ። እዚ ዕምቆት ኣለዎ፣ ኣዝዩ ዕምቆት ኣለዎ። ግን ንብዙሕ ጉዳያት ትትንክፍ ኮይና ፍቕራዊት መጽሓፍ እያ። ፍቕራዊት መጽሓፍ እያ። ስለዚ ዝያዳ ነቲ ፍቕሪ ንምትኳር ድዩ ዕላማኻ ዋላስ ነቶም ኣብኡ ዝተራእዩ ኣገደስቲ ባህርያት ወይ ድማ ኣገደስቲ ክትገልጾም ዝጸናሕካ ንመብጽዓ፣ ንክብሪ፣ ንድኽነት ዝገልጹ ንዕኦም ዝያዳ ንምግላጽ ዲኻ ወይስ ነቲ ፍቕሪ ኢኻ ቦታ ሂብካዮ? ሕጂ ኣነ ተርጓሚ እንዴ፣ እዚ እቲ እወ፣ ሕጂ ተርጓሚ ክትከውን እንከለኻ እንታይ ማለት እየ? እቲ ጸሓፋይ ንምንታይ ጽሒፍዋ ኣሎ ብዘየገድስ ንፍቕሪ ጽሒፍዋ ክኸውን ይኽእል እዩ። ንስኻ ክትትርጉም ከለኻ ከኣስ ሓደ ዕላማ ሒዝካ ኣለኻ። ብልክዕ። ሕጂ እቲ ዕላማስ ንህዝብስ እንታይ ክረክብ ስለ ዝደለኻዮ ኢኻ? ሓደ እቲ ተመሳሳልነት ባህሊ ንጥፈታቱን ብዓቢኡ ከዓ ንመንእሰይ ኮነ ንዓብዪ ንኻልእ ንኩሉ ትውክል ስለ ዝኾነት ኣብቲ ፍቕሪ ዘሎ ጽንዓት ክሳብ ክንደይ ሓያል ምዃኑ ተርኢ። ብዓቢኡ ከዓ ብዙሕ ትምህርታት ኣለዋ፣ ከምዚ ክጠቕሶ ወይ እውን ክዝርዝሮ ዝጸናሕኩ ሽግራት ናይ በዓል መብጽዓ፣ ናይ በዓል ከንቱነት ኣተሓሳስባ ወይ እውን ድኽመት ዘምጽኦ ውጽኢቱ፣ ብዙሕ ዓይነት ክብሪ ባርነት ዝበሃል ኣሎ። ነዚታት ነቲ ሕብረተሰብ ሲ ገለ ገለ ነገር ክምህር ይኽእል እዩ ኢለ ስለ ዝኣመንኩ እየ። ብዓቢኡ ከዓ ናይ ቋንቋ ምምዕባል። ሕጂ ቋንቋ ምምዕባል ክንብል ከለና ብዙሕ ነገር እንዲ ዘለዎ፣ ናትና ዓቕሚ እኳ እንተዘይኮነ ብዙሓት ኣጽናዕቲ ወይ እውን ክኢላታት። ፕሮፌሽናላት እወ ኣለዎ። ግን በቲ ዓቕምኻ ኸ እስኻ እንታይ ክትገብር ትኽእል ኢልካ ክትሓስብ ከለኻ እቲ ቋንቋ ኣምሓርኛ ዘሎ ኣጠቓቕማ ፊደላት ኣብ ትግርኛ ከመይ ይኸውን? ኣብ ትግርኛ ክትርጎም ከሎ ብዙሕ ዓይነት ተበግሶ ኣለዎ። ብመጽናዕቲ ዝተኻየደ ኣይኮነን፣ ግን ዓቕምኻ ጌርካ ክትትርጉሞ ከለኻ እዝን እዝን ግበሮ፣ እቶም ሃየስቲ ኣለዉ እንዶ ክውክሉኻ ከለዉ እዝን እዝን ኣብ ትግርኛ ዘይበሃል ነገር እዩ፣ ኣብ ትግርኛ ክበሃል ኣለዎ ኢልካ ተረዳዲእኻ ትሰርሖ ነገር ስለ ዝኾነ ኣብ ሓደ መረዳእታ ትበጽሓሉ ጽሕፈት እዩ ኢለ ስለ ዝኣመንኩ እየ። ሕጂ ብዓቢኡ ክሰርሓ ድርኺት። እዚ እቲ ፍቕራዊ መልእኽቲ ናይታ መጽሓፍሲ ከም ካልኣዊ ዕላማ ደኣ እምበር እቲ ቀንድስ ነቲ ቋንቋን ነቲ ገለገለ ክውረስ ዘለዎ ክብርታትን ንምምሃር እዩ። ብዓቢኡ ንትምህርቲ፣ ብዓቢኡ ከዓ ከም ዝብለካ ዘለኹ ጽንዓት ኣብ ፍቕሪ ከመይ ምዃኑ ብፍላይ እታ መጽሓፍ መሃሪት ስለ ዝኾነት። መሃሪት እያ። ምናልባት ውፅእ ክንብል ኢና ካብቲ ርእስቲ ቁሩብ። ሕራይ። ኣፍቂርካ ዲኻ? ኣፍቂርካ ዲኻ ንገዛእሳ? ምናልባት ኣብኡ ደይኣተኻስ ደይተሰሓልካ ከይትኸውን። ሓቅኻ ኢኻ። በጋጣሚ፣ እወ። ተሕቶ ጥዕምቲ ድያ? በጋጣሚ፣ እወ፣ ኣጋጣሚ ጥዕምቲ እያ። ኣነ ንርእሰይ ብፍቕሪ እየ ተመርዐ። ብፍቕሪ እየ ተመርዐ። ጽቡቕ። ሕጂ ኣብዚ ሕጂ እዋን ከዓ ኣቦ ሰለስተ ቆልዑት ኣለኹ። እቲ ፍቕሪስ ኦልሬዲ ይትንክፈኒ እዩ ክለዓል ከሎ። ክለዓል ከሎስ ይትንክፈኒ እዩ። ምኽንያቱ ብፍቕሪ ዝሓለፍካዮ ስለ ዝኾነ። ዝሓለፍክዎ ጉዳይ ስለ ዝኾነ ማለት እዩ። ጽቡቕ። እሞ ብዓብዩ ክንሪኦ እንከለና እቲ ፍቕሪ ክሳብ መቓብር ዝብል ዘሎ ንገዛእ ርእሱ እውን ኣብቲ ናይ ጽኑዕነት፣ ናይ ቃል ኪዳን ምኽባር፣ ዋላ እዞም ኣብዛ መጽሓፍ ዘለዉ ምናልባት ኣብ ቃል ኪዳን ኣይበጽሑን ይኾኑ፣ ግን ኣብ መንገዲ ንቃል ኪዳን እንከለዉ እዮም እቲ ናይ ሞት ኣጋጣሚታት ፈላልይዎም ዝብል ዘሎ። ግን ኣብቲ ቃል ኪዳን እውን ክንድኡ ምሰመሩ፣ ምኽንያቱ ኣብቲ ፍቕሪ ክንድኡ ጽኑዕነት እንተ ደኣ ርኢና ኣብ ቃል ኪዳን እውን እሙናት ምኾኑ ኢልካ ኢኻ ትግምት እሞ፣ ብዓብዩ እቲ እምነት ኣብ ልዕሊ ቃል ኪዳን፣ ጽንዓት ኣብ ልዕሊ ቃል ኪዳን፣ ከምኡ እውን እቲ ናይ መብጽዓ ክኾነለይ ኢልካ ዝበልካዮስ ኣብ መፈጸምትኡ ንምብጻሕ ዝህልወካ ናይ ጉዳይካ ናይ ምርጣብ ኣብ ቦትኡ ናይ ምብጻሕ ዓቕሚ ዝገልጽ እዩ። እሞ እስከ ኣለም፣ እዛ መጽሓፍ እዚኣ ክንደይ እያ? ክንደይ ሕታማት እዩ ዘለዋ? ክንደይ ምዕራፋት እዩ ዘለዋ? እስኻ ነየናይ ክፋል ኢኻ ክሸፊንካ ዘለኻ? እዛ መጽሓፍ እዚኣ እዚኣ ዓባይ መጽሓፍ እያ። ክሳብ 34 ምዕራፋት ዝሓዘት እያ። ኣዝዩ ገፊሕ እዩ። ብቋንቋ ኣምሓርኛ ክሳብ 28 ሕታም ተሸይጣ እያ ኣብቲ ግዜኡ ማለት እዩ። ኢቨን ክሳብ ብትሽዓተ ቋንቋታት ናይ ዓለም ከም ዝተተርጎመት እየ ሰሚዐ ዘለኹ ወይ በፂሐ ዘለኹ። ብዕድል ነቲ ትግርኛ ተዛራቢ ወይ እውን ትግርኛ ኣንባቢ ኸ እንታይ ክንገብረሉ ንኽእል ብዝብል ተበግሶ እዩ ናብ ከምኡ ክብገስ ክኢለ። ኦኬ፣ ሕጂ ምትርጓምካ ነዛ መጽሓፍ፣ ሕቶ ዶ ኣብዚሐልካ ከይከውን እምበር፣ ምትርጓምካ ነዛ መጽሓፍ ነዞም ትግርኛ ስፒከርስ ወይ ድማ ተዛረብቲ ትግርኛ ምስ ስነ ጽሑፍ ባብ ንምኽፋት ድዩ ወይስ ነቲ ደራሲ ዝያዳ ንምትብባዕ እዩ? ዋይ፣ ደራሲ ደኣ ከተባብዓኒ እባ መሓሸ። ኣነ ስነ ጽሑፍ ናይ ትግርኛ ኣንበብቲ ዝያዳ ናይ ምንባብ ልምዶ ክሕድሩ ይኽእሉ እዮም። ምኽንያቱ በርእስቲ ጥራይ ዝፈልጥዎ፣ እቲ ትሕዝትኡ እንታይ ይኸውን ኢሎም ክሽገሩ የብሎምን ዝብል ተበግሶ እዩ። ብፍላይ ንትግርኛ ኣንባቢ ወይ እውን ንትግርኛ ተዛራቢ ሲ ሓጋዚት ክትከውን ትኽእል እያ ኢለ እየ ዝኣምን። ስለዚ እቲ ቀዳማይ ዕላማ ነቲ ኣንባቢ ትግርኛ ወይ ነቲ ናይ ትግርኛ ተዛራቢ ብልክዕ። ናይ ንባብ ባህሪ ንምጥራይ፣ ብዓቢኡ ከኣ በቲ ዝርድኦ ቋንቋ ከንብብ፣ ነቲ ቋንቋ ንገዛእ ርእሱ፣ ነቲ ቋንቋ ትግርኛ ንክምዕብል ናብ ዝብል ዕላማ እዩ። ስለዚ ካብዚ 28 ሕታም ኣየናይ ሕታም ኢኻ ንስኻ ተርጒምካዮ ዘለኻ፣ ንሕትመት ኣቕሪብካዮ ዘለኻ? ሕጂ 28 ሕታም ክብል ከለኹ፣ 28 ግዜ ናብ ሕትመት በቒዓ ንሕትመት በቒዓ ንምባል እዩ። ብዙሕ መሸጣ ረኺባ ንምባል እዩ። እወ። ተረዲኻኒ? ኦኬ፣ ጽቡቕ። ሕጂ እታ መጽሓፍ ሓንቲ እያ፣ ንሳ እወ። ኦልሬዲ 34 ምዕራፋት ኣለዋ። ምዕራፋት ኣለዋ። ኣዝያ ገፋሕ እያ። Thank you። ንብዙሕ መዳያት ከኣ ትትንክፍ ምዃና እየ፣ እወ፣ ክሕብር ደልየ እምበር፣ እታ መጽሓፍ ንሳ እያ። ግን ክሳብ 28 ሕታም ኣዝያ ህብብቲ፣ ህብብቲ ንምባል እዩ። ተደላይት ነይራ እያ ኣብቲ ሽዑ ግዜ። እወ። እዚ ቋንቋ ተዛራቢ ናይ ትግርኛ ግን ስለምንታይ ዘይረኸባ፣ ኣነ ኸ ገለ ነገር ዘየበርክት ብዝብል ተበግሶ እዩ። ካብ ነታ መጽሓፍ ከንብቡ ኢሎም ኣምሓርኛ ቋንቋ ዝመሃሩ ወይ ዝገልጠምጠም ዝብሉሲ፣ ብትግርኛኦም እንከለዉ በቲ ቋንቋ ኣዲኦም በቲ ሓደ እናንበቡ በቲ ሓደ ከኣ ቋንቋኦም እናማዕበሉ ደይጓዓዙ ካብ ዝብል እዩ። ብልክዕ። ጽቡቕ ዕላማ እዩ። ብኣይ ወገን I like it፣ ፈትየዮ ኣለኹ እሞ፣ ከምቲ ዝፈትዎ ኣነ ክፈትዎ ተስፋ ገብር። እስከ ኣብቲ ውሽጣ ክንኣቱ ኢና። ሓደ ከም ኣብቲ ናይ ቀዳማይ ፔጅ ጽሒፍካዮ ዘለኻስ መብጽዓ፣ ክብደት መብጽዓ ዝብል፣ እዚ ፕሮሚስ እንታይ ክትገልጽ ደሊኻ ኣለኻ? ዝያዳ እሱስ ኣተኲርካሉ ኣብቲ ርእስቲ እሞ እንታይ እዩ እዚ? እንታይ ክትገልጸሉ ስለ ዝደለኻ እዩ? እንታይ እዩ መብጽዓ? መብጽዓ ብዙሕ እዩ። መብጽዓ ኩሉ ሰብ እዩ ዝመባጻዕ። ኩሉ ሰብ እዩ መሲልዎ ከምዚ ክገብር እየ፣ ከምዚ ክፈጥር እየ ክብል ይኽእል እዩ። ዋላ እውን እስከ እንተ ተዓዊትካስ እዚኣ ብሽክሌታ ክበካ እየ፣ እወ፣ እስከ እንተ ተዓዊትካስ እዚኣ ሬድዮ ክበካ እየ ይበሃል እዩ። እወ። መብጽዓ እዩ እዚ እውን። እወ። ምኽንያቱ ኣብ እንተ ተዓዊትካ ወይ እውን እንተ ጌርካ ስለ ዘሎ። ሕጂ ክብደት ናይ መብጽዓ ኣብዛ መጽሓፍ እዚኣ ተራእየኒ ግን እንታይ እዩ? ብወዲ ሰብ ኮይኑ። እወ። እታ መጽሓፍ ብኸፊል እንታይ ትገልጽ? እቶም ድኻታት ስድራ ቤት፣ ኦልሬዲ ናይ ድኽነት፣ ድኻታት ስድራ ቤታት ጅምርታ መጽሓፍ። እቶም ድኻታት ስድራ ቤት ነቲ ዝወለድዎ ክዓብየሎም ምእንቲ መብጽዓ ኣብ ልዕሊ ዝተፈላለያ ታቦታት፣ ብፍላይ ማርያም፣ ሚካኤል፣ ገብርኤል እናበልካ፣ እንተ ደኣ ኣዕቢኹምለይ ኣገልጋሊ ናትኩም ክገብሮ እየ ዝብል ፕሮሚስ ናይቶም ስድራ ቤት ነይሩ። እዚ መብጽዓ እዚ ምስ ዓበየ፣ እዚ መብጽዓ እዚ ኩሉ ግዜ ምስ ዓበየ ሰብ እንታይ ይኸውን፣ እንታይ እዩ ድሌቱ ኣይትፈልጦን ኢኻ። እዋ። ስለዚ እቲ ትመባጽዖ ዘለኻ፣ ኣነ ብዝተኻእለ መጠን፣ እዋ፣ ኣብ ልዕሊ ነብስኻ ወይ እውን ብቐረባ ትረኽቦ ነገር እንተ ደኣ ኮይኑ እዩ ተመራጺ እየ ዝብል። እዋ። ክመባጻዕ የብሉን ኣይኮንኩን ዝብል ሰብ፣ ግን ብቐረባ ክረኽቦ ዝኽእልን ኸኣ ባዕሉ ክፍጽሞ ዝኽእል ወይ ክፍጽሞ ዝኽእል ነገር እንተኾነ ተመራጺ እየ ዝብል። ኣብዚ ናይ መጽሓፍ ናይ ፍቅር እስከ መቃብር ዝምህረና ግን መብጽዓ ኣብ ልዕሊ ውላዶም እዮም ገይሮም። ናይ ውላዶም ድሌታት ኣብ ግምት ኣየእተዎ። ኣየእተዎ። ደሓር ዝመጽእ ሽግር እውን ብሰንኪ እዚ መብጽዓ እዩ። ኦኬ። ምኽንያቱ እቲ ውላዶም ካልእ ድሌታት እንከለዎ በቲ መብጽዓ እዚ ተሓጺሩ ወይ እውን ተገዲቡ ናብ ዘይደለዮ ዓውዲ ወይ እውን ክህነት ክመሃር ተገዲዱ። ኢቨን እቲ ቦታ እቲ እውን እቲ ባህሪ እቲ ስለ ዘይፈተዎ ካብኦም ክፍለ ክርሕቕ ተገዲዱ። ምኽንያቱ ድሌታቱ ከማልእ። ያ። መወዳእትኡ ከኣ ከም ዝበልናዮ ኣብ ፍቕሪ ወዲቑ። ኦልሬዲ እሶም ኣገልጋሊ ናይ ኣምላኽ ክኸውን ፕሮሚስ ኣትዮምሉ ስለ ዝኾኑ፣ ኣብ ቅድሚኦም ክፈቕድሉ ስለ ዘይክእሉ ክኽወል ካብኦም ተገዲዱ። ስለዚ እዚ ዘምጽኦ ሳዕቤን ሽግራት ናይ መብጽዓ ትገልጽ እያ ይብል ኣነ። እዚ እቲ ቀንዲ ናታ ሓበሬታ ክትቦ ደሊኻ ዘለኻስ፣ እወ። እቲ መብጽዓ ባዕልና ክኸውን ኣለዎ። ንኣብነት ውላድና እንተ ደኣ ተመባጺዕናስ ውላድና ናቱ ናጽነት ኣለዎ። ናቱ ናጽነት ኣለዎ። ድሌቱ ናይ ምንባር ኣማራጺታት ክመርጽ መሰሉ እዩ። መሰሉ እዩ። እዚ እቲ እስኻ ትመባጽዖ ውላድካ ክትግብሮ ኣይክእልን እዩ። ብልክዕ። ሕጂ እስኻ ነብስኻ ኣነ ከምዚ ክኸውን እየ ኢልካ ክትመባጻዕ ደኣ እምበር፣ ወደይ ከምዚ ክገብር እየ ኢልካ ትመባጽዓሉስ መብጽዓ ኣይኮነን። ኣብ ብዙሕ መዳያት ዋላ ኣብ ባህልና እውን ትርእዮ ኢኻ። ምኽንያቱ ድሌታት ናይቶም ውላዶም ከይፈለጡ፣ እወ። ንጓለይ ክበካ እየ ምስ ተወልደት። እወ። ኣነ ጓል ተወሊደ፣ ጓለይ ንዓኻ። ጓለይ ንዓኻ። ሕጂ ናይታ ጓል ድሌታት ኣይፍለጥን እዩ። ናይቲ ወዲ እውን ናይቲ ወዲ እውን ኣይፍለጥን። ኣብ ከምኡ ዓይነት ሽግራት ዝኣቱ ስድራ ቤት ብብዝሒ ከም ዘሎ፣ እወ። ዘርእየካ መጽሓፍ እዩ። ኦኬ። በዚ መሰረት እየ እታ ሽግራት ናይ መብጽዓ ኢለ ዘተኮርኩላ ማለት እዩ። ደሓን ዲኻ ካብኡ? እወ፣ ብዕድል ደሓን እየ። ስድራ ተመባጻዕላ የሕዲግካ ከይትኸውን። ኣረ መስገን ሕጂ ነገረትንን ግን ወይ ስኻ ከኣ። በቲ ናተይ ታሽሙ ግን ብፍቕሪ ከም ዝተመርዓና እየ ዝፈልጥ። ኢኻ ትፈልጥ። ኦኬ፣ ጽቡቕ። እሱ እዩ። ማስና ናትካ ናይ ህይወት ጉዕዞ ስለ ዘለካስ፣ እዋ። ኣይኮነን ዶ ንወድኻ ተመባጺዕካስ፣ እስኻ ተመባጻዕካዮ ንነብስኻ እውን ምንባር ከምቲ ዝሓሰብካዮ ስለ ዘይኮነልካስ፣ መብጽዓ ንኽተተግብር፣ that's why ብእንግሊሽ ይብልዎ፣ ብትግርኛ ይብልዎ፣ መብጽዓ ዕዳ እዩ Promise is debt ትብሎ ዝብልዎስ ንሱ እዩ። ልክዕ እዩ። ስለዚ ዕዳ ንኽተተግብር ብጣዕሚ ከቢድ ስለ ዝኾነስ፣ ቅድሚ ምብጻዕካስ ኣብ ህይወት ከተተግብሮ ዲኻ፣ ክትፍጽሞ ዲኻ፣ ካልእ ሕቶ ኣሎ። ንስኻ ዕዳጋ ከም ዝጸንሓካ፣ ከም ኣዴኻ ከም ዝለኣኸትካ ደይኮነስ፣ ዕዳጋ ከም ዝጸንሓካ እዩ ዝብል። ኢቭን ብዝተኻእለ መጠን እቲ ፕሮሚስ ወይ እውን እቲ መብጽዓ ዝበሃል እንታይ ክኸውን ኣለዎ ኢለ ይኣምን ኣነ፣ እምነተይ እዩ፣ ርእይቶ። ብኣኻን ኣብ ከባቢኻ ብትረኽቦን ወይ እውን እዋናዊ ዝኾነ ነገር፣ ንነዊሕ ግዜ ዝኸይድ ዘይኮነስ፣ እዋናዊ ዝኾነ ነገር እሞ ኸዓ ኣብ ከባቢኻን ብኣኻን እንተ ደኣ ኮይኑ ይሓይሽ ይብል። እምበር ክመባጻዕ የብሉን ሰብ ኢልካ ክትድምድም ኣይትኽእልን ኢኻ። ና ፕሮሚስ ንገዛእ ርእሱ ሓደ ካብቲ ኣካል ናይ ህይወት እዩ። ናይቲ ህይወት እዩ። ንስኻ እውን ንዓኻስ መስመር ዘትሕዘካ፣ እዚ እንደ ተመባጺዐ ኢልካ ኣብ ሓደ ናብ ራእይ ትበጽሓሉ፣ ካብቶም ናብ ራእይ ንኽትበጽሕ ዘኽእሉኻ፣ ጎኒ ጎንኻ ኮይኖም ዝደፍኡኻ፣ ካብ ምንድልሃጽ፣ ካብ መንገድኻ ካብ ምውጻእ ዝሕልው ስለ ዝኾነ፣ ክትጥቀመሉ ትኽእል ኢኻ። ግን ከኣ ኣብ ዘይትኽእሎን መጻኢታቱ ኣብ ዘይትፈልጦን ክትመባጻዕ ከኣ የብልካን ንምባል እዩ። ብልክዕ። ጽቡቕ። እታ ካልኣይቲ ሓንቲ እውን ድሕሪኣ፣ ናይ ክብሪ ባርነት ትብልሲ ገልጽካያ ነርካ። እንታይ ንምባል እዩ እዚ ኣብኡ ኣብቲ መጽሓፍ ምስቲ ግምት ናይቲ መጽሓፍ ኣብ ግምት ኣእቲኻ ማለት እዩ? እወ፣ ሕጂ ኣብቲ መጽሓፍ፣ እወ፣ እቲ መጽሓፍ እንድዩ ዝምህረካ ብዙሕ ግዜ። ኩሉ ግዜ ዘንበብካዮ እዩ ገለ ትምህርቲ ዝበካ። ያ። ሕጂ ኣብቲ መጽሓፍ ምስ ኣንበብክዎ፣ ከም ትምህርቲ ኮይኑ ዝተረኣየኒ ሓደ ናይ ክብሪ ባርነት ዝበሃል እዩ። እዚ ናይ ክብሪ ባርነት ከኣ ኣብ ብዙሕ ጉዳያት ዝረአ እዩ። ሕጂ ኣብታ መጽሓፍ ዘሎ ትሕዝቶ ክገልጽ እንተ ደኣ ኮይነ፣ እታ ቀንዲ ካራክተር ዘላ ሰብለ ወንጌል ትብል እያ። መን? ሰብለ ወንጌል። ሰብለ ወንጌል። እወ። እታ ተፈቃሪት ኮይና ዘላ ማለት እዩ። እወ። ሕጂ እቲ ካብ ድኻታት ዝተወልደ፣ ንዓኣ ጓል ንጉስ ወይ እውን ኣብቲ ግዜ እቲ ጓል ምስሌነ ስለ ዝነበረት፣ ክምህራ ኢሉ ይኣቱ እሞ ኣብኣ ምስኣ ኸኣ ፌል ይገብር ፍቕሪ። በቶም ስድራ ተቐባልነት ኣይረክብን። ምኽንያቱ ክብሪ ናቶም ወይ እውን ደረጃ ናቶም ስለ ዘይበቕዐ። ኦልሬዲ ፍቕሪ ንደረጃ፣ ንክብሪ፣ ንንግስነት፣ ንኻልእ ነገር ዝውክል ከም ዘይኮነ ተርኢ መጽሓፍ እያ። ግን ናይታ ጓል ድሌታት ካብ መጀመሪኡ እዩ ዝዕንቀፍ። ምኽንያቱ ንኽብሪ እቶም ስድራ ክትብል ድሌታታ እያ ትዓግት። እቲ ክብሪ ናይቲ ገዛ ዝጸንሐ ሲ? ድሌታታ እያ ትዓግት። ኢቭን እቶም ስድራ ብዋጋ ክብሪ ናቶም እዮም ዝዋገይላ። ኦልሬዲ ስጋብ 16 ዓመታ ተደላይት ነይራ እታ ኣብኡ ዘላ ካራክተር፣ እውን ሰብለ ወንጌል። ስጋብ ኣብቲ ዕድመ እቲ ትበጽሕ ዝሓተቱላ ብዙሓት ነይሮም። ግን ብሰንኪ እቲ ኣካይዳ ናይቶም ስድራ ቤት ወይ ናይቶም ኣብቲ ሽዑ ግዜ ዝነበረ ስድራ ቤታ ንዓ ወለዳ ይንጸጉ ነይሮም። እንታይ ይበሃሉ እንታይ ኢልካኒ፣ ክብርና ደረጃና ኣይኮንኩምን። ሕጂ በጺሕኩም ዶ ነዚ ዓጽምና፣ ነዚ ናህና ጽሩያት ዓጽሚ፣ ጽሩያት ደም ዝበሃል በቲ ሽዑ ግዜ ዝነበረ ኣተሓሳስባ እዩ። መስፍናዊ ኣተሓሳስባታት። እወ፣ መስፍናዊ ፊውዳል። ነዚ ኣይትበቕዑን ኢኹም፣ ስለዚ ደረጃና ኣይኮንኩምን ተባሂሎም ዝተኸልኡ ደለይታ ብዙሓት ነይሮም። ደሓር ግን እቲ ዕድሚኣ ኦልሬዲ እንዳደፍአት ምስ ከደት፣ እቲ ናታ ድሌታት ከዓ ክጎድል ጀሚሩ። ካብ ብዙሕ ድሌታታ ትዕንቀፍ ነይራ፣ ክትዕልል፣ ክትዛረብ፣ ምስ ሰባት ክትፃወት ትኽእል ኣይነበረትን። ምክንያቱ ክብሪ ናይቲ ገዛ ዝተተንከፈ ኮይኑ ስለ ዝስምዓ ማለት እዩ። እዚ ብምሉኡ ናይ ክብሪ ባርነት ኢለ ዝጠቐስክዎ ወይ እውን መሃሪት ክትከውን ትኽእል እያ ኢለ ዝገመትክዎ ኣብታ መፅሓፍ ከም ካራክተር ናይ ሰብለ ወንጌል ስለ ዘሎ እዩ። ነቲ ክብሪ ናይቲ ገዛ ክትብል ስሳ ኣብ ባርነት ትነብር ነይራ። ባርነት ትነብር ነይራ፣ ናፅነት የብላን። ነዚ ዋላ ኣብቲ ፅሑፍ እውን ትገልፅ እያ። ንናይ ስድራ ቤተይ ክብሪ ክብል ኣብ ባርነት እነብር ኣለኹ። ናፅነት ዘይብለይ ስለምንታይ ከም መሓዙተይ ዘይዘልል? ስለምንታይ ከም መሓዙተይ ዘይፃወት? ስለምንታይ ድሌታተይ ዘይገብር? ትብል ነይራ እያ ኣብታ መፅሓፍ። ነዚ ንምግላፅ ተባሂሉ እቲ ናይ ክብሪ ባርነት ትገልፅ እያ ማለት እዩ። ፅቡቅ መረዳእታ እዩ። ምክንያቱ እቲ ኣሎ ኣብ ሓደ ሓደ ድሕር ዝበሉ ሕብረተሰባት ዝረአዩ በብክብርኻ በብዓሌትካ ምፍልላያት፣ ዓፅሚ ደም እንዳበልካ ነይሩ ቀደም። ሎሚ ሎሚ ጠፊኡ ኣሎ፣ ኣባና ጠፊኡ ስለ ዝኾነ እቲ ዘሰክፍ ነገር የብሉን። ግን እቲ ሃብቲ ኣሎ፣ ኩሉ ግዜ ናይ ሃብቲ ደርብታት ኣሸጋሪ እዩ። ሃብታም እንተ ደኣ ኮይኑ፣ ሃብታም እንተ ደኣ ኮይና ጓል፣ ወዲ ድኻ ኮይኑ ንዓኣ ክሓታ ዘለዎ ዓቕሚ ብጣዕሚ ከቢድ መዋጥር እዩ። ሕጂ እሳ እውን ተሕልፎ ሕራይ እንተ ኢላ እውን እሳ ተሕልፎ ብድሆታት እውን ከቢድ እዩ። ኣሎ። ብልክዕ ሕጂ ሃይለ እንታይ እዩ እቲ የለን ኢልና ክንድምድሞ ኣይንኽእልን ኢና። ምክንያቱ ኖ፣ ኖ፣ እቲ እንታይ ንምባል እየ? ብሓፈሻ ክንዛረብ ነቲ ንጉሳዊ ኣተሓሳስባታት ወይ ክብርታት ደኣ እምበር ነቲ ናይ ሃብቲ ኣሎ ሕጂ እውን። ኣሎ፣ ሃብቲ ኣሎ። ብኻልእ መልክዑ ኮይኑ እምበር እቲ ሃብቲ ኣሎ። እቲ ንጉሳዊ እዩ ኣብዚ ከባቢ ሲ ብዓሌት ብንጉስ ዝነበረ ኣብ ኤርትራ ስለ ዝጠፍአ ሰብሲ ብሳላ ሳዋ ድሌትካ ጓል ተፍቅር፣ ድሌታ ወዲ ትምርዖ፣ ሳላ ኮለጃት፣ ሳላ እቲ ሓደነት ዘለዎ ማሕበራዊ ኣነባብራ ናይ ኤርትራውያን ኣብ ሓደ ስለ ዝገብረካ ኩሉ ኣይኮነን ሕጂስ ካብ ሜዳ ትሒዙ እዩ ተሪፉ። ይትረፍ ዶ ንሃገር ኢሎም ስለ ዝሓሰቡ ጥራይሲ እምነት ከማን ግምት ከይሃቡ ብዙሓት ኣብ ሜዳ ተወልዱ መሳቱና ኣለዉ። ግን ስጋብ ሕጂ እቲ ኣተሓሳስባ ናይቲ ሕብረተሰብ ዘይጠፍአሉ ቦታታት ኣሎ። እወ፣ እቲ ክብሪ ዝድለየሉ፣ እቲ ሃብቲ ዝድለየሉ ኣብ ገለ ኣሎ። ኣሎ። እወ። ኢቨን መዋስብትና ኣይኮንካን ገለመለ ዝበሃል ዓይነት ኣካይዳ ወይ እውን እምነት ናይቲ ሕብረተሰብ ኣሎ። ኣሎ። እዚ ካብ ምንታይ እዩ ዝመፅእ እንተ ኢልካኒ፣ በቲ ተኾስኪሱ ዝመፀ ዓይነት ባህሊ እዩ። ካብ ቅድም ዝፀንሐ። ቅድም ዝፀንሐ እዩ። ዝፀንሐ እዩ። ነዚ ንምግላፅ ኢልካ ዝመፀ መረዳእታ እዩ። ኣትሊስት ግን እቲ ክብርስ ባርነት ምዃኑ ንደቆም። እቲ ስኻ ተዳልዎ ከቢረ እየ ኢልካ ተዳልዎ ሊሚቴሽንስ ወይ ድሩትነት ትፈጥሮ ሓፁራት ተብዝሖ ሲ ክብሪ ደይኮነስ ነቶም ደቅኻስ ባርነት እዩ። ናፅነቶም ምኽላእ ማለት እዩ። ፅቡቅ። ብሓቂ ኣገዳሲ ኣርእስቲ እዩ። ሳልሳይ ከዓ ክንከይድ ኢና። ምናልባት ኣብቲ ፅሑፍ ብዙሕ ፅሑፍ ኣሎ፣ ግን ገለ ካብኡ ውስጥ ናይ ድኽነት ሽግራት እውን ወይ ቅድምታ ድኽነት እኳ ደሓን እታ ናይ ኣተሓሳስባ ከንቱነት ኣተሓሳስባ ትብል ጌርካያ ዘለኻ፣ እሳ ዝያዳ ክንገልጻ እስከ። እንታይ እዩ እዚ ከንቱነት ኣተሓሳስባ? ከንቱነት ኣተሓሳስባን ውፅኢቱን ትብል እንድያ። ኦልሬዲ ገለ ክፋሉ እኳ ትንክፍ ኣቢልና ኢና፣ እቲ ናይ ክብሪ ባርነት ዝበሃል ነገር እውን ገለ ክፋሉ ይትንክፎ እዩ። ግን እቲ ከንቱነት ኣተሓሳስባ ኣብቲ ግዜ እቲ መስፍናዊ ዓይነት ኣካይዳ እዩ ነይሩ። እቲ መፅሓፍ ዝገልፆ ዓይነት ካራክተር እንተ ደኣ ርኢና፣ እቲ ከንቱነት ኣተሓሳስባ ዝበሃል እንታይ እዩ? ኣነ ልዑል እየ፣ ክቡር ዓጽሚ እየ፣ ክቡር ደም እየ። ስለዚ እቲ ናተይ ደረጃ ወይ እውን እቲ ፋሚሊ ናተይ ከምዚ ብዓሌት ዝተዋህበኒ ውርሻ እዩ ኢሎም ዝኣምኑ ነይሮም። እዚ እምነታት እዚ ኣብቶም ብፍላይ መሪሕነት ዝነበሩ ኣብ ሽዑ ግዜ ምስሌነ፣ ጭቃ ዓዲ ገለ ዝበሃል ብዙሕ ነገራት ነይሩ። ንግስነት ወይ ንጉሳዊ ካይዳ ዝነበረ ህይወት እዩ። ነቲ ኣብ ትሕቲኦም ዝግዛእ ዝነበረ ሰብ ክብሪ ይህብዎ ይነበሩ ኣተሓሳስቦም። ምክንያቱ እቲ ኣብ ትሕቲኦም ዝነብር ዝነበረ ወይ እውን ተገዛእ ናቶም ዝነበረ ንናቶም ኣገልጋሊ ኮይኑ ዝተፈጥረ ኮይኑ እዩ ዝስምዖም። ከምዚ ጊላን ጎይታ ዝተፈጥረ ኮይኑ እዩ ዝስምዖም። እዚ ዓይነት ኣተሓሳስባ እዚ ጸኒሑ ዘምጽኦ ውጽኢት ኣብታ መጽሓፍ ብሰፊሕ መዳዩ ተገሊጹ ኣሎ። ጽቡቕ። ብሰፊሕ መዳዩ ተገሊጹ ኣሎ። ኦኬ። እዚ ከንቱነት ኣተሓሳስባን ውጽኢቱን ኢልና ንገለ ክፋሉ ተናኺፍና ኣለና። ግርም። እሞ ዝያዳ እኳ ነቶም ብትግርኛ ከንብብዋ ዝብህጉ እንታይ እንታይን ካብኣ ክረኽቡ ይኽእሉ ካብ ዝብል ግምት እየ ነተን ቀዳሞት ጽሑፋት ሃይላይት ጌርካየን ዘለኻ ንዐን ኣልዒለ ሓቲተ። እቲ ብቐንዱ ሕጂ ኣበይ ኢና ዘድልየና ዘሎ? ከም ኣለም ነዛ መጽሓፍ እዚኣ ተርጒምካያ ኣለኻ። ናብ ኣዒንቲ ኣንበብቲ፣ ናብ ኣእዳው ኣንበብቲ ንኽትበጽሕ ግን ገለ ብድሆታት ዝፈጠረልካ ኣሎ እንድዩ? እስከ ካብቲ ዝጸንሐ ብድሆታትን ናይ ሕጂ ብድሆታትከ እንታይ ይመስል? ኦልሬዲ ንክትጸሓፍ ብድሆታት ብልክዕ ክህሉ እዩ። ምክንያቱ የብለይን ብድሆ ኢልካ ትዛረበሉ ኣይኮነን። ሓደ ከምዚ ኣቐዲምካ እውን ኣላሊኻኒ ኢኻ፣ ዓይነ ስውር ምስቲ ምዃነይ ካብ ኦድዮ እንዳሰማዕኻ እዩ እቲ ምትርጓም ተኻይዱ። ትርጉም እወ ምንባብ ተኻይዱ። ዋላ እውን እቲ ትራንስሌሽን ዳይሬክት ካብ ኦድዮ እንዳሰማዕኻ እዩ ናብ ትርጉም ክቕይሮ ክኢለ። ናብ ጽሑፍ ማለት እዩ። ናብ ጽሑፍ ዳይሬክት ትራንስክራይብ ዘይኮነስ ትራንስሌሽን። ሕጂ እቲ ናይ ምትርጓም ዓቕሚ ክድረት ይኽእል ይኸውን፣ ግን ስጋብ እዛ ዓቕመይ ገይረ፣ ኢቨን ብዙሓት ሃየስቲ፣ ብዙሓት ንፉዓት ደረስቲ ጽቡቕ ኣበርክቶ ገይሮምለይ፣ ንዑ እውን ዳርጋ በቒዑ እቲ መጽሓፍሲ ኣብቲ ዝድለ ደረጃ በጺሑ። ሕጂ እቲ ቀንዲ ብድሆ ኮይኑ ዘሎ ግን ኣብ ሕትመት እዩ። ምክንያቱ ሕትመት ኦልሬዲ ከምዚ ትፈልጦ ኣብዚ ሕጂ እዋን ኣብ ስራሕ ዋላ ይረኸብ ናይ መንግስቲ ደሞዝ ኢና ወርሓዊ ንኸይድ። ቆልዑ ኣብ ምእላይ ገለ ስለ ትንጥፍ ከኣ እቲ ፋይናንሻል ፕሮብለም ኣሎ። ሕጂ ንሕትመት መጽሓፍ ዝበቅዕ ዓቕሚ የለን። ኣብኡ እዩ ሕጂ እቲ ድሩትነት ዝበዝሕ ማለት እዩ። እቲ ላስት ክንበጽሖ ንኽእል። እቲ ድሩትነት ኣብቲ ክተሕትም ኢልካ ትብገስ እሞ እዚኣ ሕጂ ከም ዓባይ መጽሓፍ ኢለ ኣድቨርታይዝ ዝገብረላ ወይ እውን ዝኾነ ኢንተርቪው ይገብረላ ኣለኹ። ግን ብዙሕ ጽሑፋት ከምኡ ዝደቀሰላ። ሕጂ ኣብ ሕትመት ደረጃ በጺሓ ኣላ፣ ግን ንኸሕትማ ዓቕሚ ይድርተኒ ኣሎ። እቲ እታ መጽሓፍ ክትሓልፎ ዝግባኣ ናይ ህየሳ፣ ናይ ቋንቋ፣ ናይ ጽሕፈት፣ ናይ ኩሉ ተዛዚሙ እዩ። እሱ ኩሉ ሓሊፉ እዩ። ዋላ ብድሆታት እንተነበሮ ሰጊርካ ወዲእካዮ ኣለኻ። ብዙሕ ብድሆታት ሕጂ ዋላ ግን እንተነበሮ ብምትሕግጋዝ ሰባት ብውሕዱ ብብዙሕ መዳያት ተሓሊፉ ተሰጊሩ እዩ። ሕጂ በጺሑ ዘሎ? በጺሓ ዘላ ግን እታ ናይ ሕትመት እንድያ። ሕትመት ከኣ ኦልሬዲ ናይ ቢዝነስ ጉዳይ እዩ። ነቶም ሽሙ ከምኡ ክትብሎም ኣይትኽእልን ኢኻ። ነቶም ትካላት። እዛ መጽሓፍ እዚኣ ማዕረ ክንደይ እዩ ዘድልያ እስከ ንሕትመት? ምናልባት ተሓቲማ እስኻ ዝያዳ ነቶም ኣንበብቲ ንድኻምካ ዲኻ ንረብሓኻ ድዩ? እንታይ እዩ ትጽቢትካ ካብዚኣ? ንኣንበብቲ ጥራይ ድዩ? ነቲ ናትካ ዓቕሚ ንምፍታሽ ዝገበርካዮ ድዩ? ወይስ ንረብሓ ድዩ ንገዛእ ርእስኻ ናትካ ንቕድም ክንጅምር? ኖ፣ ንረብሓ ኢልካ ክኸውን ኣይክእልን እዩ። ምኽንያቱ ሕጂ ገና ተበገስቲ ኢና ንሕና። ጀመርቲ ኢና ጸሓፍቲ። ድምፂ ብርኽ ኣብል እዚ ጽሕፈት እዚ መጀመርያ ብሰብ ተቐባልነት ክረክብ ኣለዎ። ሽም ምስ ተረኽበ ናይ ብሓቂ እቲ ናይ ምጽሓፍ ድሌታት ምትብባዕ ምስ ረኸበ፣ እወ። ሽዑ ኢኻ ናብ ካልእ ረብሓ ትኸይድ። ሕጂ ግን ኦልሬዲ እቲ ኣንባቢ ክቐርበሉ ዘለዎ ኩሉ ነገራት ኣዳልየስ ኮፍ ኣቢለዮ፣ ንሕትመት ግን ዓቕሚ ተደሪተ ኣለኹ እየ ዝብል ኦኬ። ዘለኹ። ክንደይ ክበጽሕ ዝኽእል ሕጂ እዛ መጽሓፍ እዚኣ ተሓቲማ ናብ ኢድ ኣንበብቲ ክትበጽሕ ግምታትካ? ወሕጂ ከባቢ እቲ ፔጅስ እንድዩ ዝውስኖ። እወ። ኣብዛ መጽሓፍ ኣዝያ ዓባያ እወ። ልዕሊ 600 ፔጅ ብA5 ሳይዝ በጺሉ። እወ። ኣዝዩ ገፊሕ እዩ። ሕጂ ብኡ መጠን እቲ ሕትመት ከኣ ንምንታይ ከም ዝኸይድ እወ። ቁሩብ ክብድ ዝበለ ዋጋታት ይሓቱ ኣለዉ ኣብ ብዙሓት ትካላት ናይ ቤት ሕትመት፣ እወ። ብዝዘርግዎ መሰረት እዚ ልዕሊ ዓቕሚ ስለ ዝኾነ እወ። ተኽእሎ እንተ ደኣ ሃልዩ ፍቓደኛ እንድሕር ደኣ ተረኺቡ ነዚ እወ። ክሕግዝ ዝኽእል፣ እወ። ክትሓጋገዘኒ እየ ዝደሊ። ስለዚ ኣለም ኣብቲ ሕትመት ዝያዳ ክብደት ፈጢሩ ኣሎ፣ ኣብ መፈጸምታ ይበጽሕ ስለ ዘሎ ኣንበብቲ ናብ ኢዶም ንኽትበጽሕ እቲ ካባኻ ዝድለ ወዲእካ ኣለኻ። እቲ ንምዝርግሓ ወይ ድማ ተሓቲማ ናብ ኣንበብቲ ንኽትበጽሕ እዩ ሽግር ኮይንካ ዘሎ። እዚ ድማ ናይ ንባብ ናይ ገንዘብ ሕቶ እዩ። ሕጂ ከመይ እዩ? ከመይ ግምት ሂብካዮ ኣለኻ እቲ ዝርግሐ ናይዛ መጽሓፍ? ኣነ በቲ ዝግምቶ ማለትሲ፣ ፍቅር እስከ መቃብር ኣዝያ ፍልጥቲ መጽሓፍ እያ። እዋ። ዘርእስታ ግንንቲ እያ ክንበሃል ጸኒሕና ሕጂ እውን። ኩሉ ዋላ መንእሰይ ዋላ ዓብዪ፣ ተዛራቢ ኣምሓርኛ ይኹን ኣይኹን ብዘየገድስ እዋ። እታ ርእስቲ ክደጋግማ ኢኻ ትሰምዖ። እዋ። ሕጂ ብትሕዝቶ ኣቕሪበልካ ክትብሎ ከለኻ ክሳብ ክንድኡ ብዙሕ ኣንባቢ ክትረክብ ትኽእል እያ ዝብል እምነት እዩ ዘለኒ። ምናልባት እታ ሕቶ ቁሩብ ድግምግም ኣቢልናያ ንኸውን ኢና ኣለም። እዛ ናይ ብድሆታት እስከ ዝያዳ ኣነጽራ፣ ኣነጽር ኣቢልካ፣ ዝርግሓ ማዕረ ክንደይ ክኸውን ይኽእል? ምስ እቲ እሳ ትዝርግሖ ኸኣ ኣብቲ ናይ ሕትመታ ክብደት ክህልዎ ይኽእል እዩ እሞ ንዑ ነጺርካ እቲ ንዓኻ ከቢድካ ዘሎ ዝያዳ ኣነጽሮ። እታ መጽሓፋ ዝነበረ ብድሆታት ልክዕ ከምዚ ክገልጾ ዝጸናሕኩ እወ። ኮይኑ፣ ንኽትስራሕ ካብ ኦድዮ ተርጒምካ ንኽትጽሕፍ፣ ብዙሕ ዓይነት ብድሆታት እወ። ነይርዎ እዩ። ኣብዛ ሕጂ በጺሓ ዘላ እዋን ግን ኩሉ ተሓሊፉ እቲ መሰናኽል ተወዲኡ ኦልሬዲ ናብ ሕትመት ኢና በጺሕና። ኣብ ሕትመት ምስ በጻሕካ ግን ጉዳይ ፋይናንስ እዩ ዝሕዘካ። ጉዳይ ፋይናንስ እዩ ሕጂ ጠጠው ኣቢሉና ዘሎ። እቲ ኣንባቢኣ ኣዝዩ ብዙሕ እዩ ክኸውን ዝኽእል ዝብል እምነት እዩ ዘለኒ። ምኽንያቱ ፍቅር እስከ መቃብር ወይ እውን ፍቕሪ ክሳብ መቃብር እትብል ሓረግሲ ካብ ቆልዓ ስጋብ ዓቢ፣ እቲ ተዛራቢ ኣምሓርኛ ይኹን ኣይኹን ብዘየገድስ፣ ክደጋግማ ኢኻ ትሰምዖ። እወ። ስለዚ ብዝሒ ኣንበብቲ ክህልዎ እዮም ዝብል ትጽቢት እዩ ዘለና። ኣሃ። ብኸምኡ እየ ኸኣ እዚ ብዝሒ ኣንበብቲ እንተልዮምሲ እወ፣ ብዝሒ ብዝሒ መጽሓፍቲ ኸኣ ክዳሎ ክዳሎ ኣለዎ ክኽእል ማለት ኣለዎ። እንድዩ። እወ። ብኡ መሰረት እየ ኣነ ክብደት ኣለዎ ኢለ ዝግምት ዘለኹ እሞ፣ እወ። ተሓጋጋዚ ወይ እውን ንኸምኡ ዓይነት ፍቓደኛ ዝኾነ ሰብ እንተ ደኣ ተረኺቡ ክራኽበና ይኽእል እዩ። ጽቡቕ። ኣብዚ እቲ ምንባብ ከምቲ ዝበልካዮ እቲ ዕላማታት ሓደ ነቲ ኣገደስቲ ዝኾነ ማሕበራውን ባህላውን ልምድታት ክትገልጽ ስለ ዝደለኻ፣ በቲ ስለ ዝገልጽ፣ በቲ ካልኣይ ከኣ ነቲ ቋንቋ ስለ ዘማዕብል፣ ናይ ምንባብ ባህሊ እውን ስለ ዘዕቢ፣ ንብዙሓት ከገድስ ይኽእል እዩ። ንብዙሓት የገድስ እንተ ደኣ ኮይኑ ከኣ፣ ካብ ብዙሓት ከኣ ኣበርክቶ ይደሊ እሞ፣ ኣብዚ እስኻ ተበጊስካዮ ዘለኻ፣ ኣብዚ እስኻ ወሲድካዮ ዘለኻ ተበግሶ ብዙሓት የእዳዎም ክሕውሱ በዚ ኣጋጣሚ ንላበዎም። እሞ ጽቡቕ፣ ናይዛ መጽሓፍ እዚኣ ኣንበብቲ መን ክኾኑልካ ኢኻ ትጽቢት ትገብር ዝያዳ? ብልክዕ ከምዚ ክንጠቕሶ ዝጸናሕና ኣብቲ ትሕዝቶ ናይቲ መጽሓፍ ብዝውክሎ መሰረት ኩሉ እዩ። ምኽንያቱ ቆልዓ ፍቕሪ ዘይፈቱ ወይ እውን ጽንዓት ኣብ ፍቕሪ ዘይደሊ ሰብ ኣሎ ኢለ ኣይግምትን እየ። ምኽንያቱ ንኹሉ እያ ትውክል። ኣብ ሓዳር ዘሎ፣ ኣብ ናብራ ዘሎ፣ ኣብ ፍቕሪ ዘሎ፣ ጀማሪ ዘሎ፣ ንኹሉ መዳያት ብዓቢኡ ኸኣ እቲ ናይ ባህሊ ንጥፈታት ክሳብ ክንደይ ብዙሕን ብዙሕነት ዘለዎን ሓያልን ምዃኑ ዘርኢ መጽሓፍ ስለ ዝኾነ፣ ካብቲ ባህልና ከይወጻኻ፣ ካብቲ ስነ ምግባርና ከይወጻኻ፣ መሃሪት ከኣ ስለ ዝኾነ፣ ከንብባ እየ ዝደሊ። ዝኾነ ሰብ፣ ዝኾነ ሰብ ኣንባቢ ክኸውን ኣለዎ እየ ዝብል። ገደብ ኣይትገብረላን ኢኻ። ንኣፍቀርቲ ጥራይ ኢልካ ትግድቦስ ኣይኮነን። ኣይኮነን። ንመንእሰያት ኢልካ ትግድቦስ ኣይኮነን። ኣይኮነን። ዋላ ዓበይቲ ኣብ ሓዳር ዘለዉ ሰባት ንባዕሎም ጽንዓት ኣብ ፍቕሪ ክሳብ ክንደይ ምዃኑ ካብዛ መጽሓፍ እዚኣ ገለ ነገር ክወስዱ ይኽእሉ እዮም ዝብል እምነት እዩ ዘለኒ። ኣነ ንባዕለይ ኣብ ሓዳር ክሳብ ዝሃለኹ፣ ቆልዑ ግን፣ ጽንዓት ኣብ ፍቕሪ ክሳብ ክንደይ ክኸውን ኣለዎ፣ ክሳብ ክንደይ መስዋእቲ ይሓተካ፣ ካብዛ መጽሓፍ እዚኣ ገለ ክመሃር ይኽእል እየ ይብል። ጽቡቕ። እሞ ኣለም፣ ዳርጋ ኣብቲ ንናይ ሎሚ ኣዳሊናዮ ዝነበርና ቀንዲ ዕላማና ናይዛ ምሕታም ናይዛ መጽሓፍ ኣብ ትርጉማ፣ ኣብ ትሕዝቶኣ ኢና ኣተኲርና ጸኒሕና። ከምዚ ትርእዮ ዘለኻ ድማ ደሃይ ክራማት ቁሩብ ማይ ናይ ዚንጎ ድምጺ ይሕወሰና ኣሎ። እቲ ዝገለጽናዮ እውን ውሑድ ኣይኮነን። ናብ ምዝዛም ገጽና ኢና ክንከይድ። እስከ ሓንቲ ሕቶ ክውስኸካ፣ ካብኡ ውጽእ ኢለ እያ እሞ፣ ኣብ ትርጉም ሕጂ ትሳተፍ ኣለኻ፣ ኣብ ሊትሬቸር ትሳተፍ ኣለኻ እሞ፣ ኣብ ካልእ ሞያታት ከ ትነጥፎ ኣለካ ዶ? እንታይ ንጥፈታት ኣሎ እስኻ ዝያዳ ትሳተፈሉ? ድምጺ ኣበርኽ ኣቢልካ ዝያዳ ንኽሰምዕዎ ምእንቲ። ኣነ ኣብ ስራሕ ኦልሬዲ ኩሉ ኣርት እዩ፣ ኩሉ ስነ ጥበብ እዩ። ስነ ጽሑፍ ምስታፍ ማለት ኣብ ጥበብ ምህላው ማለት እዩ። ብኻልእ መዳይ ናይቲ ኣርት ከዓ ሙዚቃ ይነጥፍ እየ። ኢቨን ክሳብ ሲንግል ደርፊ ዝፈተንኩሉ እዋን እውን ነይሩ እዩ። ሓንቲ ደርፊ ውፂኻ ነይርካ? ሓንቲ ደርፊ ፈቲነ ነይረ። እቲ መወዳእታ ብድሆታት ዘጓንፈካ ኣብ ስነ ጥበብ እንታይ እዩ? ከም ዝበልኩኻ እዩ። እቲ ናይ ፋይናንስ ጸገም እዩ። ዋላ ክትብገሰሉ እንከለኻ ዘይትሓስበሉ እሞ ኣብቲ መወዳእታ ዓንቃፊኻ ኮይኑ ዝረአ እቲ ጉዳይ ፋይናንስ እዩ። ብኸምኡ ተዓጊተ ጠጠው ዝበልኩሉ እዋናት ነይሩ እዩ። ሕጂ ኸኣ ብዓብዩ እታ ናይ ስነ ጽሑፍ ምድላው ኣዳልየ ንህዝቢ ይቐርብ ኣለኹ ማለት እዩ። ዝዓኾኸ ተስፋ ፍቕሪ ዝወለዶ፣ ልብኺ ይመስገን ወጻኢ ዘየኽበዶ። ብርሃንኪ ኣብ ዓይነይ ብጸላም ክቐዶ፣ ሓይሊ እምነትኪዩ ሕልና ዘንቀዶ። ተመስገን ንሻን ክብረይ ፍቕሪ ዝሃበኒ፣ ስብሓት ስብሓት ይግነስኪ ሓበን ይኹነኒ። ክውድሶ መልክዕኪ ጽርሃ ኣርያም፣ ፍጹም ድንቂ ፍጥረትኪ ልክዕ ማርያም። ፍሽኽ በሊ። ጽቡቕ ኣለም፣ እዛ ክንሰምዓ ዝጸናሕና ደርፍኻ፣ ናይ ብሓቂ፣ ኣብ 2011 እሞ ኸኣ ተመሃራይ ራብዓይ ዓመት ኣብ ኮሌጅ እንከለኻ ኢኻ ኣውጺኻያ። ብሓደ ዝበዝሐ ህይወትናስ ብሓደ ስለ ዘሕለፍናዮ ዳርጋ ኣብ እቲ ናትካ ታሪኻዊ ድሕረ ባይታስ ከፊላዊ ፍልጠት ኣለኒ ተበልኩስ ኣይትቕየምኒ ኢኻ ምሽ? ኤኒወይ፣ ጽቡቕ ሕራይ። እዛ ክሊፕ ክትገብረላ ኢኻ ትሓስብ? እወ፣ ክንገብረላ ንሓስብ። እዚ ክገልጾ ዝጸናሕኩ ብድሆታት እንተዘይዓንቂፉና ተስፋ ይገብር። በቃ ደሓን። ተስፋ ይገብር። ሰማዕቲ ተኸታተልቲ እውን ክጽበዩኻ እዮም ደሓን። ከም ዓቕምኻ ትገብር ማለት እዩ። እሞ ናብ ምዝዛምና ገጽና ስለ ዝኾንና፣ እስከ መወዳእታ ከተመሓላልፎ ትደሊ ሓበሬታ ኣብዚ ጉዳይ እዚ እንታይ እዩ? ቀንዲ ሰማዕትናስ ኣብዚ ጉዳይ እዚ ዝያዳ ኣፍልጦ ክህልዎም ኣለዎ፣ እዚ እስኪ ሓበርክዎም ክሓልፍ የብለይን ትብሎ እንተልዩ? ሰማዕትና ለበዋ ኣድልዮምኒ። ጽቡቕ። ኣዝዮም ትኩራት እዮም። ትኩራት እዮም። ሕጂ ኣነ ዝብል ግን ምስጋና እዩ። ምኽንያቱ ካብ ምጅማር ስጋብ ኣብዚ ደረጃ እዚ ከብጽሓና ዝኸኣለ መጀመርያ ልዑል ፈጣሪ ምስጋና ይኹኖ። ነቶም ካብ ምጅማር እዛ መጽሓፍ ክከታተሉ ዝጸንሑ ኣብ ምትዕርራይ፣ ምህያስ፣ ሌኣውት፣ ንኹሉ ካቨር ኣብ ምድላው እውን ከይተረፈ ስጋዕ ኣብዚ ደረጃ እዚ ዘብጽሕሉ ሰባት ብልቢ ከመስግኖም እየ ዝደሊ። በዚ ኣጋጣሚ ረኺበ ከለኹ ማለት እዩ። ኣራይ፣ በዓልቲ ቤትካ ኸ ኢድ ኣለዋ ድዩ ኣብዚ ስራሕ? ብልክዕ ናታ ምትብባዕ እዩ ዘብዝሓካ። በዓልቲ ቤት እንድሕር ደኣ ዘየተባብዐትካ እሞ ስራሕካ እውን ክስራሕ ኣይክእልን እዩ። ስለዚ ንሳ እውን ንሳ ነቲ ናይ ሓዳር ጉዳያት ገጣ ኣቢለ ኣለኹ። ኣጆኻ፣ ጽናዕ ስራሕ ክትብለካ ከላ ኢኻ። እቲ ስራሕ ካብ ዕቱብ ክትሰርሕ ትኽእል እሞ ንዓ እውን ብልቢ ነዚ ስራሕ እዚ ኣበርክቶኽስ ኣብ ጻማ ክበጽሕ ቀሪቡ እዩ። ኣጆኺ ክብላ ደሊ። ጽቡቕ፣ ክብረት ሃባ። እሞ ኣለም፣ እዞም ተኸታተልትና በየናይ መንገዲ እዮም ክረኽቡኻ ዝኽእሉ? እዚ ኣንበብቲ እውን ሓበሬታ ክህቡኻ፣ ነቐፌታን ርእይቶን ክውስኽሉ ስለ ዘለዎም፣ ኣብቲ ናይ ሕትመት እውን ኢዶም እጃሞም ከበርክቱ ዝደልዩ ክህልዉ ስለ ዝኽእሉ፣ በየናይ ቴሌፎን እዮም ክረኽቡኻ ዝኽእሉ? ቴሌፎንካ እንተገደፍካሎም ጽቡቕ እዩ። ብጣዕሚ ጽቡቕ። ኣነ እውን ኣይጸልኦን እየ ርእይቶ፣ ነቐፌታ ናይ ሰባት ዝያዳ እዩ ዘብልሓካ። ብዓብዩ ግን ኣብቲ ሕትመት ዘለና ብድሆታት ክሕግዝ ይኽእል እየ ዝብል ሰብ እውን ክህሉ ይኽእል እዩ። ስለዚ ቁጽሪ ቴሌፎን ናተይ 07 22 48 41 እዩ። ደግመልኩም፣ 07 22 48 41 ብምድዋል ዝኾነ ርእይቶ፣ ሕቶ ወይ እውን ነቐፌታ ክህበኒ ዝኽእል ሰብ ተቐባሊ እየ። ጽቡቕ። ኣብ ርእሲኡ እቲ ክሕግዝ ዝኽእል እየ ዝበለ ሰብ እውን በዛ ቴሌፎን እዚኣ ክረኽበኒ ይኽእል ምዃኑ እዩ። ኣራይ ኣለም፣ እሞ ዝኸበርኩም ተኸታተልትና፣ ናይ ሎሚ መደብና ኣብዚ ንዛዝም ኣለና። ሎሚ ቀሪብናዮ ዝነበርና ሃብሮም መንእሰይ ኣለም ዘርአ ከም ዝረኣኹሞ፣ ንዓይ እውን መተዓቢተይን መማህርተይን እዩ። ዳርጋ ንልዕለይ 16 ዓመት ዝኸውን ብሓደ ተማሂርና ዝዓበና ኢና። ከም ትሪእዎ ዘለኹም ከዓ ኣብ ዝተፈላለየ ስነ ጥበባዊ ንጥፈታት እጃሙ ከበርክት ዝጸንሐ እዩ። ስለዚ ነቲ ናቱ ተበግሶ ኣጆኻ ክትብልዎ፣ ብሞራል ክትሕግዝዎ በዚ ኣጋጣሚ ክላቦ ይፈቱ። ኣለም፣ ግዜኻ ሂብካ ስለ ዝመጻኻና ነዚ ቃለ መሕትት ፈቓደኛ ብምዃንካ ንሕና እውን ብስም ተኸታተልትና ኣዚና ነመስግነካ። ንመላእ ስድራ ቤትካ ኸኣ ሙሉእ ሰላምን ጥዕናን ንምነ። ክብረት ሃበለይ፣ የቐንየለይ። እሞ ዝኸበርኩም ተኸታተልቲ ዩቱብ ቻነል ሲኔማ ሰመረ፣ ኣብ ክራማት ብምዃን እነካይዶ ዘለና ናይ ሎሚ ቃለ መሕትትና ኣብዚ ዛዚምና ኣለና። ብኻልእ ትሕዝቶ ክሳብ ንራኸብ በብዘለናዮ ሰላምን ጥዕናን ምስ ኩላህና ይኹን። ሰላም።